ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ናብ ዛንታ ከብለኩም። ሰናይ ምክትታል። ተራ ወዲ ሰብ ኣብ ህይወትና ክሳዕ ክንደይ እዩ ጸላዊ? ብህይወት ክሳብ ዝሃለና ብዙሓት ሰባት ማዕጾ ህይወትካ ክዓጽዉ ከይደቀሱ ዝሓድሩ ኣለዉ። ብኡ መንጽር ከኣ ኣብ ህይወትካ ዓብዪ ተራ ዝጻወቱ፣ ከምኡ እውን ንምንጪ ሓጎስካ ዘብጽሕ ማዕጾ ክኸፍቱ ይሕልኑን ይፍትኑን። ማዕጾ ህይወትካ ግን ኣብ ትሕቲ ፈጣሪ ንስኻ ኢኻ። ፈጣሪ ኸኣ በቶም ንህይወትካ ክትዕንብብ ዝደልዮ ኣቢሉ ይኸፍተልካ። እዚ ክኸውን ግን ናትካ ብቕዓት ደረጃ ወይ ኣረዳድኣን ኣተሓሳስባን ወሳኒ ነገር እዩ። ጸላኢኻን ፈታዊኻን እንተዘየላሊኻ፣ ኩሎም መብዛሕትኦም ሰባት ማዕጾ ህይወትካ ዓጽዮም መፍትሕኻ ኣብ ባሕሪ ዝድርብዩልካ ኮይኖም ክረኣዩኻ እዮም። ንእትበልዖን እትሰትዮን ዝቐንእ ኣሎ፣ ብውላድካን ኣሚንካን ዝቐንእ ኣሎ። ብሰላምካን ፍቕርኻን እውን ድቃስ ዘይብሉ ዝሓድር ሰብ ኣሎ። ብዓብይኡ ብገዛኻን መላእ ህይወትካን እውን ደው ክትብል ዘይደሊ ሰብ ኣሎ። እዚ ፈትዮ ኣይኮነን። ህልንኡ ዝሸጠ፣ ካብ ሰውነቱ ዝሃደመ ተንቀሳቓሲ ሬሳ ጥራሕ እዩ ክኸውን ዝኽእል። እዞም ከምዚኦም ዓይነት ሰባት ኣብ ህይወትካ ክቐርቡኻ ኣይኮኑን፣ ኣብ ከባቢኻ እውን ክዝንብዩ ኣዝዮም ሓደገኛታት እዮም። መብዛሕትኦም ከኣ ነቲ ድኽመቶም ብናይ ሰብ ተጻብኦ ኣቢሎም የቕርቡ። ነቲ ውድቀቶም ሱር መበገሲ ካሊእ ይደልዩሉ። ጌግኦም ንምእማን ኣዝዮም ይጽገሙ። እቶም ዘይዕዉታትን ናይ ገዛእ ርእሶም ዕዉት ህይወት ንምውናን ተስፋ ዘይብሎም ከይኾኑ ኣይተርፉን እዮም። ምኽንያትን ሓሶትን ይድርድሩ። ኣብ ኩሉ ከም ንፉዓትን ክኢላታትን ኮይኖም ይቐርቡኻ። ክበሃለሎም ደኣ እምበር ክገብሩ ስለ ዘለዎም ወይ ንሓጎሶምን ንሓጎስ ብጻዮምን ኢሎም እውን ኣይዓዩን ኣይገብሩን። ክንደይ ከ ኣለዉ ነዚ ኩሉ ዝበልናዮ ብኣንጻሩ ዝኾኑ ለዋሃት ሰባት፣ ገርሕታት፣ ንኹሉ ብጽቡቕ ዝትርጉሙ። የሕዋትካ፣ ኣዕሩኽትኻ፣ መሓዙትካ፣ ፈተውትኻ፣ ብሓፈሻ ኣዝዮም ቀረብትኻ ሓጎስካ ክመልኡ፣ ሰላምካ ክሰፍን፣ ፍቕርኻ ክስስን፣ ጥዕናኻ ክውሕስ፣ ብሓፈሻ ዕዉትን ቅሱንን ህይወት መሪሕኻ ክሪኡኻ ሃረር ዝብልዎን ዝሳተፍዎን ኣለዉ። ነዚኦም ከኣ ልባዊ ምስጋናን ፍቕርን እምነትን መግቦም መጸካ። ወዲ ሰብ መቐረት ህይወት ምዃኑ ብጋህዲ የርእየካ። ከምዚኦም ዓይነት ሰባት ኣብ ዙርያኻ ምህላዎም ሓበን ይስምዐካ። ጎይታይ መዓረይ፣ የቐንየለይ፣ ከምዚኦም ዝበለ ሰብ ስለ ዝሃብካኒ ኢልካ ተመስግን። ስለዚ ኣብ ህይወትና ወዲ ሰብ ተስፋ ይህበና፣ ከምኡ እውን ወዲ ሰብ ባዕሉ ተስፋ የቑርጸና። ኣብ ዙርያና ጥዑያት ሰባት ይፍጠረልና ንበል ጥራይ። ኣሜን። ኣብ ዙርያና ጥዑያት ሰባት ፈጣሪ ይፍጠረልና። እዚ ጽሑፍ ካብ ተመክሮን ብዝሒ ዝሰማዕናዮን ዝሰራሕናዮን ዘንበብናዮን እዩ። ዝያዳ ነቲ ኣሉታ ምግላጽና ኸኣ ከምኡ ከም ዘሎ ንምፍላጥ ዝኣክል ጥራሕ እዩ። መረረ ወይ ክሲ ኮይኑ ከይስምዐኩም። ነዚ ዛንታ ነዚ ሒዝናልኩም ቀሪብና ዝነበርና ክሳብ መወዳእታ ክትሰምዕዎ ምሳና ስለ ዝጸናሕኩም ካብ ልቢ ነመስግን። ካብዚ ክትመሃርዎ ንደሊ ድማ ተራ ወዲ ሰብ ኣብ ህይወትና ክሳዕ ክንደይ ጸላዊ ምዃኑ ንምግላጽ እዩ። ወዲ ሰብ ተስፋ ይህበና፣ ተስፋ እውን የቑርጸና። ስለዚ ምስ መን ንቐርብ፣ መን መሓዛና፣ መን መኻይድና ግድን ኣጻሪና ክንቀርብ ከም ዘለና ከፍልጥ ይፈቱ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ናይ ሎማዓንቲ ትሕዝቶና ኣመና ተማሂርኩምሉን ብዙሕ ምኽርታት ወሲድኩምሉን ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል እንተ ደኣ ፈቲኹምዎ ላይክ ብምግባር ነዚ ቻናል ንኽንቅጽሎ ምትብባዕ ሃቡና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ መደብ፣ ብኻሊእ ሓሳብ፣ ብኻሊእ ዛንታ ክሳብ ንራኸብ በዚ ክንፍለየኩም። ቻው።